روتا فيروس حدا كابتوم ترجع موضوعات بمختال نهيوت عشلات بحرجة كأتوز قلوا عينتات فيروسيو بدرجة علم عمتها بز فيروس سي بز سعقود ساعتن مسؤو بز التأساسر صعبيناتن 450 شح تحمش تعمت سانات نابتكلات عنا كمل على سون كلو كابتوم سوصات بستأسرو كالو تحمام زموتو 11 ميتاويت اتوم حمش ميتاويت بسنكي فيروس روتا كم زخونو تصابات على ما ودبت عنا يملكت كموس لزخونه أب هاجرنا نفلم أوان بروتا فيروس نسعبو تسعات مكلخال نتحتي حدا عمت أنا كتابة كوهاب جميل الله برهانة عند مسكال تصاب الله أب هاجرنا تعنا هتسانات نمحلاو كوهاب قبل على تسانهت شعت عينت كتابة بروتا فيروس زسعبو تسعات الموت نمكلخال نفلم أوان نتحت حدا عمت تسانت كتابة كوهاب جميرو ኣብቲ ሎሚ ኣብ ሆስፒታል ዕዳጋ ሓሙስ ተኻየደ ሚኒስተር ጥዕና ኣሚና ኑር ሕሰን ካልኦት ሰበስልጣን መንግስትን ኣህጉራዊ ውድባትን ዝተረኽበሉ ምጅማርቲ ወፍሪ ዘበሰረ ወግዓዊ ስነ ስርዓት እቲ ክታበት ኣብ 285 ቀወምትን 385 ግዜያውያንን ነቑጣታት ጥዕና ይወሃብ ከም ዘሎ ተገሊጹ ሚኒስተር ኣሚና ኑር ሕሰን ኣብ ዘስማዓቶ ቃል ኣብ ሃገርና ውጻእትን ነድሪ ስርዓተ ምትንፋስን ክልተ ካብቶም ጉኑናት ጠንቂ ሕማማትን ሞትን ህጻናት ብምዃኖም እዚ ዝተኣታቶ ዘሎ ክታበት ሮታ ቫይረስ ነቲ ኣብ ህጻናት ክረአ ጸንሐ መጠነ ሞት ንምንካይ ዓቢ ተራ ስለ ዘለዎ ወለዲ ደቆም ብግቡእ ከኽትቡ ጸዊዓ ወከልቲ ዓለማዊ ውድብ ጥዕናን ጋቪ ዝተባሃለ መሻርክቲ ትካልን ኣብ ዘስምዕዎ መደረ ድማ ነቲ ንህጻናት ዓለም ብብዝሒ ዘጥቅዕ ውጻእትን ሳዕቤናቱን ንምንካይ ኣብ ዝካየድ ዘሎ ጻዕሪ ኤርትራ ንእትወስዶ ዘላ ስጉምትን ተርእዮ ዘላ ቁርብነትን ምትሕብባርን መጒሶም ኣብቲ ስነ ስርዓት ሚኒስተር ጥዕና ኣሚና ኑር ሕሰን ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብሪ ህይወት ኣመሓዳሪ ዞባ ማእከል ሜጀር ጀኔራል ሮሞዳን ኣወልያይ ካልኦት ዕዱማትን ህጻናት ክታበት ሂቦም ሮታ ቫይረስ ሓደ ካብቶም ተጻዋርነት ኣብ ዘይማዕበሉ ትሕቲ ሓደ ዓመት ህጻናት ገኒኖም ዝረኣዩን ብተደጋጋሚ ውጻእት ንህይወት ኣብ ሓደጋ ዘእትውን ዓይነታት ቫይረስ ኮይኑ ኣብ ዕሸላት ጽምኣት ሰብነት ዘበገሶ ከቢድ ዛዕበን ከም ዘኸትል ዝተቐሱ ጸብጻባት ጥዕና ኣብ ዕሸላት ካብ ዘጋጥም ብውጻእት ዝስዕብ ሞት እቲ 5 ሚእታዊት ብሰንኪ ሮታ ቫይረስ ዝመጽእ ምዃኑ የነጽሩ ካብ ቀንዲ ምልክታት ሮታ ቫይረስ ዝኾነ ማያዊ ውጻእት ተምላስ ረስንን ቅርጸትን ካብ 3 ክሳብ 7 መዓልታት ክጸንሕ ዝኽእል ኮይኑ ሸውሃት ምዕጻውን ጽምኣት ሰብነትን ካብቶም ተወሳኽቲ ምልክታት ከም ዝኾኑ ቀንዲ መመሓላለፊኡ ድማ ጉድለት ጽሬት ከም ዝኾነ ተፈሊጡ ብነጥቢ ብኣፍ ዝውሰድ ክታበት ሮታ ቫይረስ ክልተ እዋን ዝወሃብ ክኸውን እንከሎ እቲ ቀዳማይ ሓደ ዕሸል ምስ ተወልደ ኣብ 6 ሰሙን እቲ ካልኣይ ድማ ድሕሪ ወርሒ ናይ ቀዳማይ ክታበት ማለት ኣብ 10 ሰሙን እዩ أب كتما عصب نتأنك دنك فيفر فيروس كورونان إيبولان أجابات مكلخالون زملكات استمروا نحالفتي استفراليو من قستاويان زي مكستاويان انتقالات كاب كل من محدارات كبابي عصب نستوكلوا عبيت عدن أم حضرتن توحيبو نتستمروا ذهبوا سمويات عنا أبزوان زي حمام دنك فيفر مالت ويلكام ببزحي الرأس لزلو حزبين مكلخالو مس مينيسترت عنا بمتحبارت أنك أزخونت أنت التفاريلو قدا قدن عقور ماين كدفنن كبابيو بصريت كحزنا الزخاخيرهم بزي كازتهم سمويات عنا حمام فيروس كورونا انقو صعبيناتنا قباب مكلخالون كمون بدرجة عالم عبد عنا وسقات كوينو زلو قذاف حمام إيبولا عمل كيتهم سفيح مبرهي كم زهابو وكيل إيرينا حبيرو نساتهم مبرهيهم فيروس كورونا أبقروا بالتهاجرات مال السعودة عربن يمنن يرأس لزلو كابنا بالمأكلاي مبرع أبز قبر من قصقاس زدليت انك قبر أب هاجرات معرب أفريقيا بلا بدا ملكع زلا بعزلو حمام إيبولا دما مزي دورنت من قصقاس حدا جنيناتو رحق سلزي كونه هزبي بزعباز حمامات معبالتاتون اوانا وحبريتا كركب وصان مخانو أسميرو بلوم حلافج انفر مينيستر طعنا زوبا دوباوك إحبحري أتو صفا قور ميكيال أبز اسمعو قال زدلي مكة تالي قبر سلزلو هزبي بتحماما زيد اللي شعلوت كي حدر بمزخخار تتعنا وستمهرو أبكتم عسب طرح خيت حصرز بزحن اتفتاتهم أب بحر النزخونا قففت عصا حيل بحر كالوتن كمون أب قماقم بحري أبز ركب عدتاتن حوس كتماتاتن كوهاب مخانو حبيرو أب زوبا دوب نوزبا من دفرها أبو وفركرم تاولو معاد زتساتفو تمهارو سرحون بقبو كم زعممو تقمقيمو أبتم حضرتك إلى تات منيستر حرشا ممهرانن تمهارون زتساتفو قمقام أما حضرن أزوبا من دفرها أتو إبراهيم حقوس أتو أبراهام حقوس ياريتا أبز اسمعو قال تمهارو أب نتفتات مقراب كمون مسرح كترتاتن زالاتاتن أدمع السرح كم زسالوت بمقلات نزر أيوة تقهاتن نتوف سوتافين موقيسو
حلافي ጨንፈር ሚኒስትር ሕርሻን ኡዞባ መንደፈራ አቶ ኢያሱ አሰፋ በወገኑ አብ ወርሕ ለካቲትን መጋቢትን አብትን ኡዞባ በህዝብ ዝተካየደ ማእታው ንጥፈታት አብ አሳልጦ ክረምታ ወፍሪ ተማሃሮ ንልምዓት ዓቢ አበርክቶ ከም ዝነበሮ አብሪሆም ነበርታ ዓዲ ቅያኖን ኡዞባ ድባርባ አብ ዓዶም ዘጋጥም ዘሎ ሕፅረት ጽሩይ ስተማይ ንምፍታሕ አብርቲዕ ሚሰርሑ ከም ዘለው ሓቢሮም ንሳቶም ንኤሪና ብዝሃቦ ሓበሬታ ጉልበቶምን ገንዘቦምን ብምውሃድ ብማሽነሪታት እናተሓገዙ ዝሰርሕዋ ዘለው ሓፅቢ ብተወፋይነት ብምቕጻል ፍረጻዕሮም ክርእዩ ዘለዎም እምነት ገሊጾም ካብ ነበርቲ አስመራ ተወለድቲ ዓዲ ሌተናል ኮሎኔል ገብሩ ገብረ ንጉስን አቶ ተስፋይ ሃይልን ንኤሪና ብዝሃቦ ሓበሬታ ነዚ ሓፅቢ ዛጊት ኣስታት ፍርቂ ሚልዮን ናቕፋ ወፃኢ ከም ዝተገብረ ጠቂሶም ተሪፍዋ ዘሎ ስራሓት ንምስልሳል ብዝሓየለ ክነጥፉ ምዃኖም ኣረጋጊጾም ነባሪ ዓዲ ቅያኖ አቶ ፍስሐ ዘርኡ ብወገኑ ንኣስታት 5 ዓመታት ኣብቲ ከባቢ ሕፅረት ማይ ስለ ዘጋጠሞም ካብ ታኺታን ዓድባናን ክሰትዩ ይግደዱ ከም ዝነበሩ እዚ ድማ ብፍላይ ደቂ ኣንስትዮ ከቢድ ጾር ከም ዝነበረ ብምጥቃስ እታ ኣብ መስርሕ ህንፀት ዘላ ሓፅቢ ድሮ ማይ ኣዕቂራ ብምህላዋ ፀገሞም ከም ዝተቃለለ ሓቢሮም ዓዲ ቅያኖ ካብ ሽኻ ወዲ ብስራት ንሸነኽ ምዕራብ ኣስታት 6 ኪሎ ሜትር ርሒቓ ትርከብ ተካእቲ ስፖርታውያን ናይ ምፍራይ ዕማም ንኽዕወት ንማሕበረሰብ ስፖርት ኣካላት መንግስትን ማሕበራትን ዘሳትፍ ባይታ ክፍጠር ብ13 ነሓሰ ኣብ ስታድየም ከረን ኣብ ዝተኻየደ መኽፈቲ ስነ ስርዓት መደብ ምፍራይ ተካእቲ ህፃናት ማለት ግራስሩት መዘኻኸሪ ቀሪቦም ኣብ ማሕዳሪ ዞባ አንሰባ አቶ ዓሊ ማሕሙድ ዝርከቦም ሰበስልጣን መንግስቲ ከምኡውን ወከልቲ ፌደሬሽን ኩዕሶ እግሪ ኤርትራ ዕዱማት ኣጋይሽን ኣፍቀርቲ ስፖርትን ኣብ ዝተረኽብሉ ስነ ስርዓት ኣብ ወንበር ኮሚቴ ስፖርት ባህልን ስነ ጥበብን ከተማ ከረን አቶ ፍሳሐየ ተወልደን ኣዋሃዲ ስልጠና ግራስሩት አቶ ዓብድልዓዚዝ እድሪስን ኣብ ዝሃቡ ሓበሬታ ኣብታ ከተማ ካብ ዝርከባ ምምሕዳራት ከባቢ ዝተዋፅኣ ካብ 7 ክሳብ 14 ዓመት ዝዕድሚኦም ቆልዑ ንዝሓቆፋ 72 ጋንታታት ናይ ኣስታት ክልተ ኣዋርሕ ስልጠና ከም ዝተዋሃበ ገሊጾም ንሳቶም ኣስዒቦም እቲ ዝተኻየደ ንጥፈታት ተውህቦ ተካእቲ ንምልላይን ብቕዓቶም ንምፍታሽን ባይታ ዝፈጠረ ምንባሩ ብምምልካት ኣብ መጻኢ ጽልዋ ምዕባልኡ ብደረጃ ዞባ ንኽዓቢ ንኩሎም መሻርክቲ ኣካላት ብዘሳትፍ መልክዕ ንምክያዱ ብዕቱብ ይስራሓሉ ከም ዘሎ አብሪሆም ኣብ ወንበር ኮሚቴ ኩዕሶ እግሪ ከተማ ከረን አቶ አልኬል ኢብራሂም ኣብ ዓመተ ስፖርት 2014 ካብ ቀዳማይ ክሳብ ሳልሳይ ዲቪዥናት ዝርከባ 32 ጋንታት ሓቂፉ ናይ ዝተኻየደ ስሩዕ ውድድራት ጸብጻብ ከም ዘቕረበ ካብ ህዝባዊ ርክባት ኮሚሽን ስፖርት ኤርትራ ዝበፅሐና ሓበሬታ ኣመልኪቶም ኣብ መዛዝመት ስነ ስርዓት ኣብ ሞንጎ ጋንታ ደንደን ስቴላን ዝተኻየደ ግጥም ብዓወት ጋንታ ደንደን ክልተ ባዶ ድሕሪ ምፍጻሙ ንዕውታት ጋንታ ተጻወቲ ደያኑን ንምዕዋት መደብ ኣበርክቶ ንዝገበራ ትካላትን ዝተፈላለየ ሽልማትን ወረቐት ምስክርን ተዋሂቦም ዝኸበርኩም ተዓዘብቲ ዜናታት ውሽጢ ሃገር ኢኹም ትከታተሉ ጸኒሕኩም ዜናታት ወጻኢ ሒዝናልኩም ክንምለስ ኢና ደጊምና ምክትታልኩም ንዕድም